ሰላም ክቡራት ኣሕዋት፣ ከመይ ቀኒኹም? ደሓን ዶ ቀኒኹም? እንኳዕ ናብ ፕሮግራምና ብደሓን መጻኹም። ብዛዕባ ኣጠቓቕማ ገንዘብና ዝብል ኣርእስቲ ኢና ንመሃር ዘለና። ኣብ ዝሓለፈ ሰሙን እታ ወርቃዊት ሕጊ ትብል ጎይታና ኢየሱስ ክርስቶስ ዝበላ ኣብ ወንጌል ሉቃስ ምዕራፍ 6 ቁጽሪ 31 ትርከብ፣ "ከምቲ ሰብ ክገብረልኩም እትደልይዎ ንስኻትኩም ድማ ከምኡ ግበሩሎም" ትብል ንዓኣ ብዝምልከት ተማሂርና ኔርና። ሎሚ እውን ናታ መቐጸልታ ክንመሃር ኢና። እዛ ጥቕሲ እዚኣ ብብዙሕ መንገዲ ኣብ ዕለታዊ መነባብሮና ትምልከተና እኳ እንተኾነት፣ ሎሚ ግና ከምቲ ካልኦት ንንብረትና ክጥንቀቑልና እንደልዮ፣ ንሕና እውን ከምኡ ክንገብረሎም ከም ዝግባእ ብተዋስኦ መልክዕ ክንመሃር ኢና። ኩላህና ብምፍላጥ ይኹን ብዘይምፍላጥ ነዛ ሕጊ እዚኣ ብዙሕ ግዜ ክነፍርስ ኢና ንርከብ። ሰብ ዘርኦ ስለ ዝዓጽድ፣ ንብረት ካልኦት ክንጥንቀቕን ክንሓሊን ከለና እግዚኣብሔር ኣቦ ይባርኸና። ንብረት ካልኦት ድማ ዘይንጥንቀቕን ዘይንግደስን ክንከውን ከለና ድማ እግዚኣብሔር ኣቦ ንጁባና ቀዳድ ይገብረሉ። ስራሕ ከመይ እዩ? ሰላም እዩ፣ እግዚኣብሔር ይመስገን። ከመይ ኣለኻ? መስገን፣ ደሓን ኢና፣ ኣምላኽ መስገን። ብወገንካ? ሰላም፣ ሰላም፣ ጥዕመና። ኣምላኽ ይመስገን። ከመይ ኣሎ ኩሉ ህይወት? ጥዕመና ኢና ተፈጢርና። ዋ፣ ዋ፣ ዋ። ስራሕ ከመይ ኣሎ? ስራሕ ደኣ ናትና ከምዛ ትፈልጣ እንድያ። ኩላ ምጉዳል የላ፣ ምውሳኽ የላ፣ በታ ደላ። ናትኩም ደኣ ናይ መንግስቲ፣ ናትኩም ደኣ ናይ መንግስቲ ሰላም እያ፣ ደሓን እያ። ፍልጥ እያ። ህድእ ኢልኩም ገለ መለ ገለ። ናትና ኣለካ ተብተብ። ያ፣ I know, I know, ጉያ፣ ጉያ። I know, I know። ከመይ ደሓን ድዩ ዝርከብ ዘሎ ስራሕ ሎሚ? ደሓን እዩ ማለት፣ ጽቡቕ። ብዙሕ ከምቲ ቅድም ኣይኮነን። ቀደም ከይከውንኒ ግን ደሓን እዩ ማለት፣ ሎማዓንቲ ናይ ሎማዓንቲ ኣለካ። ንጎ ተሲኤ ይወስደልካ። ደሓን እያ፣ ነዋሕ እውን ኣይኮንትን፣ ደሓን እያ ነይራ። ናይ ታክሲ ነገር ነዊሕ ኣይከድናን። ኣብ ጻሕ ኣቢልዮስ፣ ገይሩ ዝሃበኒ ቲፕ፣ ኣነ ከኣ ከምዚ ኣይጸበኽዎን። ምስ ሃበንስ፣ ዕጽፊ ይብኒ። ሰንቢደ። ብጣዕሚ ተሓጒሰ በቃ። እምቧ፣ እዚ ደኣ ብንጎ መዓልቲ ከፊት ዋላ እዛ ሎማ ዓንዳ መዓልቲ እያ ገይረ ብለካ። ክምለስ ከለኹ ሰናይ። ኣብዚ ሕጂ ክመጽእ ከለኹ ንዓኻ ቅድሚ ምርካበይ ንሓደ በቃ ኮለል ይብልኒ። ኣብዚኣ ውሰድኒ፣ ኣብቲ ኣብጽሓኒ፣ ኣብቲ ኣምለሰኒ ገለ ብለኒ ነይሩ። ደሓር ኣብጽሕዮስ መወዳእቱ፣ እምቧ፣ እዚ ደኣ ተጸብዮ ዶ? እዚ ደኣ ኣኹሊል፣ እቲ ደይኹለኒ እኳ ከምዚ ሃበኒ ኣኹሊል እንዳ እዚ ደኣ ክጸዓነኒ ገለ ኢሉ ብለካ ተሓጒሰ። ክንደይ ይብኒ? ልክዕ፣ ልክዕ ኣብታ ርእሳ። እተን ዋጋአን? በቃ ከም ዝረታ። ኦኬ። ነተን ሰልዲ ከምዚ ኣንታ ገጾም ክመልጦም ይገለ ይብለካ ከምዚ። ዋ። ሕርቅ ኢለ ብለካ እዚ ኩሉ። ያ። ኣነ ኸኣ ተጸብየ ግዲ ኮይነ ኣሎ። እቲ ትጽቢት እዩ እምበረይ፣ ገሊኦም ምቡኻ፣ ገሊኦም ድማ እታ ስታይ ምቡኻ። ናይ ታክሲ ዝኣምኑ ንዓኻ ትርኢ፣ እታ ታክሲ ዝኣምኑ ማለት ሲ፣ ምሽ ኣለካ። እወ፣ ግን ክስታይ እዩ። እንታይ መስለካ፣ ምምስጋን ጽቡቕ እዩ። ማለት ሲ፣ እቲ እበካ፣ እቲ ሓደ ከኣኒ እታ ግቡእ ህበካ፣ እቲ ሓደ ከኣ ክስእን ከሎ ንገሊኡ ድማ ኣብኡ ከለኻ እውን እግሪ መገድኻ ትምልእ ተብሎ። ኩሎም ሲ ሓደ ዓይነት ክስታይ ክህሉ፣ መቐሽሽ ክውን ሲ ጽበብልካ ንበረይ። ሓቅኻ መሊስካ እንዳ እምበር ሕጂ ሓሪቐይ ነይረ። ናይ ብሓቂ ምሻሎ ከምዚ ተጸብዮ ኮይነ ይመስለኒ ናይ ብሓቂ። ሕጂ ደኣ ምስጋና ኣምጺኻ እንታይ ዝበሃል ኢልካ እምበር። ምስጋና ጽቡቕ እዩ። ኣክቹሊ ኣነ፣ ናይ ብሓቂ ሓሪቐ በቃ። በቲ ዝተባረኽካዮ ንሰባት ክትባርኽ ጽቡቕ እዩ። ኣምላኽ ምስ ዝሃበካ ኢኻ ስታይ ትገብር፣ ኩሉ ግዜ ድማ ኢድካ ድማ ኩሉ ግዜ ከምኡ ብርግጽ፣ ሲና ሓወይ፣ ንኣብነት ዝክረካ ነይረ ትማሊ እውን። እዚኣ ዝክራ እዚኣ? እታ ከምቻ ዝክራ? ኖ። ቅሩብ። ወላ? ኣይተለልያን ኢኻ? ወላ፣ ወላ፣ ጽቡቕቲ እያ ናይ ብሓቂ። ደስ ትብለካ ናይ ብሓቂ፣ ግን እንደ ንስኻ ዝሃብካኒ። ኬት። ያ። ደሓን እየ ማለት እዩ፣ ጽቡቕ። ብጣዕሚ ኣምላኽ ዝባረኽካ ሲ፣ ንገሊኦም ከኣ ኣጸጉ ተብለና፣ እግዚኣብሔር ይባርኽካ። ናይ ብሓቂ ክትላገጽ ኣለኻ። ዋ። ስለዚ ናይ ብሓቂ ዝኮነ ብዙሓት ኢኻ ትህብ ማለት እዩ። ኢኻ ትርስዕ ዘለኻ ማለት እዩ። ወሪድኒ። ኖ፣ ግን ሓቂ ክዛረብ ናይ ብሓቂ፣ ብጣዕሚ ብጣዕሚ ኢኻ ተሐጉሰኒ። ናይ ብሓቂ ብኣገልግሎትካ ብጣዕሚ እየ ዝቐንእ። ናይ ብሓቂ ኢኻ ምሻሎ ከምዚ ኩሉ ጉያኻ ጻዕርኻ ስለ ናይ ብሓቂ ምትብባዕ ዝግብኣካ ሰብ ኢኻ። ኖ ኖ፣ ሕጂ ስለ ዝበልካኒ ባዕለይ ዝክሮን እዩ ግን ናይ ብሓቂ ምሻሎ እዚ ሰብ ዝስ ክትሃባዕ ዝግብኦ፣ ዝጎይ ዝፅዕር፣ ኣብ ኩሉ ስርሑ ምሻሎ ትጉህ፣ ናይ ብሓቂ ዳንኣካ ምሽ። ኣይ ሓለፋ ሰብና እኮ ምንም ስድሪ ዝሰርሐ ኮይኑ ንዓይ ኣይስምዓንን እዩ። መንፈሰይ እውን ከምኡ እዩ ዝብለኒ። ግን እንታይ እዩ ትፍልልይ መስሊካ ሲና ሓወይ? እቶም ቤተክርስትያን ዓንዲ ቤተክርስትያን ተሰኪሞም ዘለዉ ኣይረኣዩን እዮም። መብዛሕትኡ ግዜ ንሶም ብስውር ኮይኖም ነታ ቤት ኣምላኽ ሒዞማ ዘለዉ ንሶም እዮም። ጠፊኣትና ስምዕና ኣባ በጃኺ። እንታይ እዮም ኮይኖም ደኣ ብጣዕሚ ክስታይ ኮይኖም? ብዙሕ ሰብ የብሎምን መስለኒ። እንታይ ገርመ ከምዚ ኮነ ንጋገርመካ ብጣዕሚ ኢዳ እምበር ኣብኡ እንታይ እያ ተኾይና? ደሓን። ኣብዚኣ ስምዕና ኣባ። የላ ትርኢ ኣለኻ? ኣብዚኣ ስምዕና በጃኺ። ከመይ ጌርካ ደኣ ናብዚ ኩሉ ግዜ ትመጽእ ደኣ እታ ከምዚ ዓይነት ኣገልግሎት ኣለዎም ኮይኑ ደኣ? እንታይ ከምጻልኩም ስተ? ንዓይ ማይ። ኣራይ ንዓኻ ኸ? ንዓይ ማይ። ኣነ እኳ እዚኣ ናይዚ ገዛ ድፈትዋ ጥብሲ እያ። ምሳ መዋደር ትብላን ጥዕምቲ እያ። ናቲ እውን ከምኣ ትኹን። ጥብሲ ምሽ? ያ ከምኣ ትኹን። እዚኣ ማይ ናትካ ድያ? ኦኬ። ንስኻ ማይ ዶ? እወ ማይ ኢለ። ዝእዘዝ እንታይ ድብላዕ? ክልተ ጥብሲ ግበርልና። ቀይሕ ጥብሲ፣ ጻዕዳ ጥብሲ፣ እንታይ ዓይነት ጥብሲ ክንብል? ቀይሕ ጥብሲ። ክልተ? እወ። ገሪም ድሎ እንታ ጸፍዓ ናይ መወዳእቱ ወይ መከራ። ኣንተ ተቐይሕና ሓደ ጻዕዳ ጌራቶ። ተቐይሕና ኣለና። ኦይ፣ ገለ ኮይና ኣለና። ሓካ፣ ከይበላዕና ንዓና። እቲ ኣብዚ እዋን እዚ፣ ከምዚ ኮኑ እዞም ገዛ። ኣነ ኸዓ ኣነሲ ብመሰረቱ ከማን ገዛ ገፍተወኒ ንሱ እዩ ነይሩ። መጀመርያ ኣብዚ ሓደ እዋን ኣጋይሽ ዓዲመልካ መፅእ። ሒዘ መፅእ ኣብዚ ሒዝና ኮፍ ኢልና በሊዕና ሰቲና ክኸፍል ባይታ ረኣኹስ እቲ ማሕፉዳ ይረሲዐዮ። ብዘይ ፖርቶመኔቶ መፂኻ ማለት እዩ። ዋ። ዓቕለይ ፅብብ ፅብብ ኢሉኒ በቃ። እንታይ ከም ዋ፣ ቀላል ዘይኮነት። ብዘይ ገንዘብ በሊዕኻ ሰቲኻ ገንዘብ ዘይብልካሲ። ናይ ብሓቂ መጀመርያ መዓልቲ እያ ካብ ዝገዛ ተሲአ ከይደ እቲ ዋና ከምዚኣ ኮይነ ኢለ ተሲአ መፂስ እንታይ ክገብር ደልየ። ኩሉ ሻዕ ከምኡ እንዲ ህይወትና እንታይ ፍሉይ ኮይኑ ዝኣሞ ገለ ኢሉ። እምባ እንታይ ትበሉ? ሓቅኻ ዲኻ ገለ ኢሉ ምርዳእ ኣብዩኒ። ኖ ኖ ኣይትምፃእ ከማን ኢሉኒ። ኣነስ ተመሊሳ ከምፃልካ ገለ ኢሉ ነይረ። ኖ ኖ ኣይትምፃእ ኢሉኒ። ግርም ኢሉኒ። እንታይ ኣዘኪርካ ንኸም ክትብል ከለኻሲ ጎይታና የሱስ ክርስቶስ ዝበሎ ኣብ ሉቃስ 16 ነዚ ከምዚታት እኳ እዩ ብገንዘብ ዓመፃስ ኢሉ ዕሩኽ ኣጥሪ ኢሉ። ብገንዘብ ዓመፃ። ተረዲኣትካ ጥቕሲ? ኦ፣ ዘኪራ፣ ያ፣ ኣነ ከርድኣኒ ብገንዘብ ዓመፃ። በቲ ናይ ዓመፃ ገንዘብ ማለት፣ ገንዘብ ሲ ንባዕሉ ዓመፃ እዩ። ሕጂ ብኡ ሲ፣ ኦ። የዕሩኽ ኣጥርዩ ኢልካ። ዋው። ሕጂ ናብዚ ናይ ግዜና እንተ ደኣ መጺኻ ሲ፣ እቲ ሲስተም ሲ ኮራፕትድ ዝኾነ ሲስተም እዩ ባዕሉ። እታ ዘለናያ ዓለም ዘለናዮ ሲስተም ባዕሉ። ሕጂ ካብ ሲስተም ድማ፣ ገንዘብ ክትገብር፣ ገለ ክትገብር፣ ንዋይ ክትገብር፣ ገለ መለ ሲ፣ it's normal ማለት ናይ ግድን እዩ። ግን፣ እሱ ሲ ዘለኣለማዊ ኣይኮነን፣ ወይ ድማ ንኹሉ ግዜ ዝወስደካ ነገር፣ ዘብጽሓካ ነገር ኣይኮነን። ብኡ ግን የዕሩኽ ከተጥሪ ከለኻ እዩ፣ እቲ ቅዱስ ጽሑፍ ድመረና። ሕጂ ሀዝስ ናይ ሓቂ እዩ። ነዚ ገዲፎ፣ ሃብቲ ዓድና ክምስሉ ከለዉ ሲ፣ ሃብታም ተሃብተምስ ካብ ጣይትኡ ኣይሓልፍ ኢሎምኻ። ኦኬ፣ ገንዘብ ጌርካ፣ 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 at the end of the day ሲ፣ ዋ፣ so what እሞ፣ እንታይ እሞ? ኦኬ። እንታይ እሞ? ብኡ ግን፣ ሰባት ከጥሪ፣ የዕሩኽ ከተጥሪ ከለኻ እዩ እቲ ቁም ነገሩ ናይ መንግስቲ ኣምላኽ እሞ፣ ናይ ብሓቂ ዝተረድኦ እዩ ክኾን ኣለዎ ብል እዚ ሰብኣይ እዚ፣ እዚ ዋና። ኦ። ዋው፣ እዛ መዝሙር። እዚኣ ኣላትካ ዶ እዚኣ ሰሚዕካ ኢኻ ዶ? ዓይነት? እዛ መዝሙር። ወ? ገዚኣ እንዴ? ዋ። በጃ ከይትበል እንዳ ወደይ፣ ኣነ ደኣኒ ስኢነያ እንዴ ዳ? ክንደይ ሰብ ሓቲተ። ነይራ እንዳ፣ ሾሽ ነይራ እንዳ። ዋ፣ ውዳ ኣላ፣ ኩሉ ሻዕ ኣላ እንደ ውዳ። ዋ፣ እሞ? እንታይ ደኣ? ከድ? ኣንጋዳ። ገዛኻው? እንታይ ደኣ እሞ ክትገብራ? ከድ? ሓቢላ። ሓበን እምበር ናትካ ኮፒ ክገብራ። ዋ። ዋ፣ ተኾንካታ ሲና ሓወይ። ኮፒ ክትገብሮ ሲዲ? ሃሎ፣ ዋ፣ ክመልሰልካ እኮ። ኖ፣ ኖ፣ ኖ። እታ ሲዲ ናትካ ወስዳ እሞ ኮፒ ገይራ። ሲና ሓወይ፣ ኣነ ባዕለ ገዚኤ ከምጻልካ እየ እምበረይ፣ መዓት ገንዘብ ኣውጺኦም፣ መዓት ክስታይ ኣውጺኦም ሲ፣ ነቶም ዘመርቲ ሲ፣ ዋ፣ ያላ ቅንዕቲ ዘይኮነት። ኮምፒተር ገዛእ ከለኹ፣ ዋ፣ ዋ፣ ክትቀድሕ ዋ፣ ትኽእል ገለ ነገር እዩ። ዋ፣ ዋ፣ ኣታ ሲና፣ እዚኣ ደኣኒ ካብቲ ኣዚና በዓል ኣነ በዓል ንስኻ ሲ፣ ናይ ብሓቂ ክንጉስጉሰላ ዝግባኣና ነገር እያ። ሰባት እዚኣቶም ሲ፣ ከነተባብዖም ኣለና፣ ኣጆኹም፣ ጎይታ ባርኽኩም ኢልና። ዋ፣ ንሓንቲ 10 ዝሸጥዋ ዘሎ ሲ፣ 15 ቅርሺ ጌርና ከማን፣ ንወንጌል ንዝውዕል ምስታይ ምገበርና ኣሎ እምበር፣ ተራ ከምኡ ጌርና እንዳባዛሕና፣ እንዳባዛሕና፣ እንተ ደኣ ንዖም ካልኣይ ግዜ ከምዘይ ዝዝምሩ ንገብሮም ኣለና ኮይና ሲ፣ ጽባሕ ንግሆ ደኣ ከመይ ጌርና ጥዑም መዝሙር ክንሰምዕ ኢና? ዋይ። ኦኬ። ብኸምኡ ዝርእያ ኣይፈልጥን እየ። ያ፣ ብሓቂ፣ ብኸምኡ ኣይረኣኻዮን ኮንካ ኢኻ እምበር፣ ከምኡ ዓይነት ናይ ስርቂ ኢልካዮ? ያ፣ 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 ስርቂ። ስርቂ። ዋ። ተለሚዳ ደላ፣ ግን፣ ሰብ ክርዳእ ዘይክእል፣ ከይተፈለጦ ኣትያቶ ደላ፣ ስርቂ እያ። ሕጂ ከምኡ ኸ እዩ፣ እንታይ ኣለዎ እሞ፣ ምንም እብሉን። ገለ እንዳበልና ኣብ ቤት ኣምላኽ ነእትዎ ነገር እኮ ሓደ ካብኡ እዚ ናይ ሲዲ፣ እዚ ናይ ቪድዮ፣ መንፈሳዊ ቪድዮታት፣ እንዳቐዳሕኻ፣ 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 ገሊኦም ሕሉፍ ሓሊፎም እንዳቐድሑ ንዖም ጥራይ ዘይኮነ ካልእ ሰባት ከይተረፉ ጥዕምቲ ኣነ ዘይበካ እንዳበሉ ክሳይ ዝገበሩኻ ኣለዉ። ሕጂ እዚኦም ኣነ ባዕለይ ዋላ እንተገዛእኽዋሲ፣ ኦ። እታ ሲዲ እኮ ይጥቀመላ እየ። ኣብታ ፍላሽ ገልቢጠ፣ ኣብታ ማኪና ብኣ እየ ዝሰምዕ፣ እታ ፍላሽ ይሰምዕ። እወ፣ ግን ስቲል ገዚእኻ ኢኻ፣ ኣብታ መጀመርታ ገዚእኻ እንዲኻ፣ ተገዚእኻ እያ። ግን እወ። ንስኻ እኮ ከይገዛእኻ ኢኻ፣ ካብ ሰብ ክትቀድሕ ገለ መለ፣ ዋዕ፣ ድሕሪ ዋዕ፣ ዋዕ፣ ቪድዮ ዋዕ፣ እንታይ ዋዕ፣ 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 ጌጋ፣ ጌጋ እዚኣ ሲና። ብጣዕሚ። እዚኣ ክንእረመላን ከምኡ ዝገብሩ ከማን፣ ክንምዕደላን ትግባኣና ነገር እያ። የማቕለልና እያ ዳ። እ? ቅድሒ የማቕለልና። ስለዚ የሳርቖኻ ኣሎ ማለት እኮ እዩ። ኢለ ኣይኮንኩን። ሕሰቡኒ ዋላ ካብቲ ናይ ስቱድዮ ጀሚርካ፣ ናይ ምብዛሕ ጀሚርካ፣ ብምሉእ እቲ ደውፅኦ ወፃኢታት፣ ኣነ ናይ ሓደ ዓርከይ ደውፅኦ ፈልጦ ነቲ ወፃኢታት፣ ኣደ ነው። ክሳብ ሕጂ ካብ ርብዒ ናይቲ ደውፅኦ ወፃኢታት ረኺቡ ኣሎ። መስለካ ሕጂ እዚ ካልኣይ ግዜ ከምኡ ዓይነት ጥዑም ካሴት ከውፅእ ኢልካ ትሓስብ? ኣይሓስብን። ከመይ ገይሩ? ከመይ ገይሩ? ብጣዕሚ ኣሸጋሪ እዩ ኣብዚ እዋን እዚ ናይ ብሓቂ ዋ፣ ብኸም ተሪኻ ዳኒ ናይ ብሓቂ ክንእረመሉ እምበር። ዘለና ነገር እዩ። ምክንያቱ ሲ ጥዑም ካሴት ክንሰምዕ እንደሊ ካልኣይ ግዜ ከም ዘይወፁ ጌርና እንተ ደኣ ሕቖም ሴርናዮም ሲ ኣበይ ደኣ እሞ ክርከብ እቲ ሲዲ ኔክስት ታይም? ግን ሓቂ፣ ጽቡቕ ኣለኻ። ናይ ብሓቂ ሓቂ ምዝራብ ሲ፣ ያ። ከምኡ እዩ። ያ። ኩሉ ሰብ እንድዩ ኣብኡ ከሎ ኮፒ ዝገብሮ። ዋ፣ ኣብታ ብጣዕሚ ጌጋ። ኮምፒውተር ኮፒ ገይሩስ? ውይ፣ ብጣዕሚ ጌጋ። ከምዚ ከማይ ንሕዳ ደካፍልዎ ኮይኖም እሞ ኸዓ በቃ። ዋ፣ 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 ብጣዕሚ ጌጋ፣ ብጣዕሚ ጌጋ። ዋ፣ ዋ፣ ዋ። ብጣዕሚ ጥዑም እዩ። ናይ ብሓቂ ጥዑም በሊዕና። ብጣዕሚ፣ ብጣዕሚ። ከምኡ ኢለካ። ብጣዕሚ ጥዑም መግቢ ናይዞም ገዛ። ኣይከም ጥዑም ስለ ዝኾነ ምስኒ ብዙሕ ተጸቢና። ምናልባት ከምኡ ኢልና ነተዓዕሳ እምበር፣ ሕጂ እውን ኣልዕልና ክንብላ እንታይ ደኣ። ያ፣ ያ፣ ቢል በላ በላ። ንዕበል ኣልዕልና ኢኺ እዚ። የላ። ያ፣ ቢል ከኣ በላ፣ ቢል ትማሊ በላ። ንምልዓል ዋላ ኮይንካ ደሞ የለን። ደሓን ክትመጽእ እያ፣ ትረፋ። እዚ ኣብ ገጽ ኢላ ኣላ፣ የላን። ያ። ተምጽኣ፣ ተምጽኣ ደሓን ትብል ግደፍ ኣላ። ተምጽኣ ኣላ፣ ሕጂ ሲ መጽኣ ኣላ። ኣልዕልና እሞ ሕሳብ ከኣ ኣምጽእና። ያ፣ እታ ሎማዓንቲ ጉድ እዩ። ጽቡቕ የላ። ኩሉ ግዜ ቢል ክበሃል ከሎ ግን ሲ ሓደ ዝዝክሮ ነገር ኣለኒ። ቢል ክትበሃል ከላ ሲ እቲ ሓደ ሰባኺ ሰበኻ ስብከት ፈጺመ ፈጺመ ይርስዓኒ። ኣብ ሓደ ንኣብነት ሕጂ ኣብዚኣ በሊዕና ኣለና ምሽ? እወ። ሕጂ ኣብዛ ጎረቤት ከዓ ካልእ ሬስቶራንት ኣላ። እወ፣ ኣብዚኣ ኣላ ሓንቲ ካልእ ኣላ፣ እወ። ካልእ ኣላ። ሕጂ እቲ ኣብዚ ዝበላዕኻዮ ሲ ከድካ ነቶም ጎረቤት ሲ ትኸፍሎም ዲኻ? ኢሉ ሕቶ ሓቲቱ። ኦኬ፣ ሕራይ። ኩሉ ግዜ ኣትጋላ ዝሓቶ። እወ። ኣብዚ በሊዕኻ ሲ ኣብ ናይ ጎረቤት ትኸፍል። ትኸፍል። ኣብቲ ሓደ ሬስቶራንት ከድካ ሲ ይኽፈል ድዩ? ኦኬ። ኢሉ እንዲ ምጽዋ ኩሉ ግዜ ቢል እንተ ደኣ መጽያ እሳ እያ ትዝክራ። እንታይ እዩ መልእኽቲ ከመሓላልፍ ዘሎ መስሊካ? እቲ ብዛዕባ እቲ ናይ ዕሽር ነገር እዩ ደምጽኦ። ሕጂ ሰብ እንታይ ይገብር መስሊካ? ቀደም ሓንቲ ዝነበረት ማሕበረይ ናብኡ እየ ትሰድድ፣ ዕሽረይ ናብኡ ሰድድ ትብለካ። ሕጂ እቲ እሰድድ ኣይሰድድ እውን እኮ ዝገይሩ ዋንኡ ድዮም ዝብሉ እዞም ኣቦታትና። ግን እታ ዘገልገለትካ ቤተ ክርስቲያን ነቲ ኣገልግሎት ድውዕል ንኣምላኽ ኢልካ ትህቦ ደኣ እምበረይ ናብ ሓንቲ ተገልግለካ ዘየላ ናብኡ ክውዕል ሲ ዘረባ እዚኣ ናይ ብሓቂ። ኣነ ከዓስ መሓዚ ሲነካ ጸኒሑ ነው። ከምዚ ቢል ኢልካስ ዕሽር እንተበልካስ ናበይ ናበይ ዘብል ደሎ ገለ። ያ። ግን ወላ ደሓን ምስዳድ ንግደፎ እሞኒ፣ ማለት እንድሕር ደኣ ንስድራኻ ትሕግዝ ኮይንካስ እሞ ከዓ ሽዑ ዕሽርካ ይትኸፍል ተኾይንካ ኢኻ ትብሎ ዘለኻ። ኩሉ ክኸውን ይኽእል እዩ። ዋ፣ ኣነሲ፣ ኣቦይ ገንዘብ ስኢኑ እንዳሃሎ ከሎሲ ኣነ ቅድም ንዑ ህብ፣ እሱ ድማ ኔክስት ይኾን። ሓደ ተኣሰረ፣ ወዲ ገዛውተይ ኣሎ፣ መተዓቢተይ ኣሎ። ሕጂ እታ ዕሽር ንኣምላኽ ዝባ ነቲ ወዲ ገዛውተይ ይህቦ ኢሉ እውን ከምኡታት ዝብሉኻ እኮ እውን ኣለዉ። ግን ቢብሊካሊ ቁኑዕ ድዩ ግቡእ ድዩ ናይቲ ትረኽቦ ዘለኻ ኣብታ ትግልገላ ዘለኻ ቤተክርስትያን ሲ ንዓ ዲኻ ክትባ ዘለካ ዋላስ ካልእ እናበልካ ክሳይ ትገብር ዘለኻ? ኣብኣ ኮነ እታ ናይ ሓሳብ ፍልልይ ትመጽእ ዘላ። ሕጂ ግን ሕሰቦ እንዶ ማለተይ ሲ ክንደይ ጨፈፍ ኢልካ ዘምጻኻየን ገንዘብ ሲ ድሓር ሽዑኡ በቲ ስድራኻ ኣለዉ፣ በቲ ገለ፣ በቲ ገለ ኣለካ፣ ገለ ምሽ ኣሎ፣ እታ ትገብራ ትሓስባ ገለ ነው። ሽዑኡስ ካባኻ ሓሊፉስ ናብ ዕሽር ክኸይድ ገለስ፣ ዋ፣ ደይብላ እታ ገንዘብ ካበይ ትመጽእ? ከምኡ ጌርካ ቁሩብ ክሳብ ክትገብር ትፍትን፣ ኣምላኽ ከዓኒ ጅብኻ እዩ ዝቐዶ። Most of the time ዘይሓሰብካዮ ገለ ኢንጂን ኮይኑ፣ 3000 4000 ይብሉኻ። ወድኻ ይሓምም። ሕጂ እቲ ጅብኻ ይቐዶ ዝበሃል ዘሎ ነገር እኮ ንሱ እዩ እኮ። እንተበት እኮ ምናልባት ክንዲ ዕፅፊ ሰለስተ ዕፅፊ እውን ተውፅኦ ነገር እውን ክበዝሕ ይኽእል ይኸውን። ካብኡ ንላዕሊ፣ ካብቲ ንስኻ ካብ ህዝቢ ኣምላኽሲ ሓቢአዮ ትብሎ፣ ከም ሰጲራን ከም ሃናንያን ሲ ገለ ሸኪዐዮ ትብሎ ሲ፣ ኣብ መወዳእትኡ ሲ እቲ ውፅኢቱ ሲ ኩሉ ግዜ ሕማቕ እዩ ዝኸውን። እቲ ትረኽቦ ሰርቪስ ዋላ ኮይና ኣብ ግምት ዘይነእትዎ። ዋላ ቤት ኣምላኽ ሕራይ እስከ ብዛዕባ ኤሲ ትዛረብ፣ ብዛዕባ ደቅና ከምዚ ክህልዎም ኣለዎ ትዛረብ። መዓት ሓሳባት ኢኻ እኮ ትህብ። እሞ ካበይ ደኣ እሞ ካብ ሰማይ ደኣ እሞ ከም ማና ክዘንብ እቲ ዋላ ነቲ ፕሮጀክት እቲ ናይ ሰባት ሽር እኳ እዩ ተመሊሱ ነቲ ህዝቢ ወይ ድማ ነቶም ኣገልገልቲ ዝኸውን እምበረ ናቲ ሓድሽ ናብ ካልእ ዝኸዱ ነገር እኳ የብሉ። ኣለዉ እንዶ ሃፍታማት። ግን ከምኡ ኣጋጢሙካ ኣይፈልጥን? ጅባኻ ተቐዲዱ ይፈልጥን? ኣምላኽ ክቐዶ ጅባኻ ርኢኻ ትፈልጥ ኣይትፈልጥን? ሕጂ በስሎ ዘለኻ ተሰፊያ እኮ ትፈልጥ? በስሎ ዘለኻ? ተሰፊያ ኣይትፈልጥን። ተሰፊያ ኣይትፈልጥን። እሞ ስለዚ መስፈይ ክትገብረላ ክትክእል ኣለካ። ንሳ ድማ ናብቲ ቃል ኣምላኽ ምምላስ እያ ማለት እዩ። ዋው። ኣንተ ጠፊኣትና ሓሳብ ኢልና ጠፊኣ። ልምደላ ድሓን። እቲ መፅያ ሲና ሓወይ፣ ካበይ ካበይ ኖ፣ ኖ፣ ሎማዓንቲ ኣነ ኖ፣ ኖ፣ በጃኻ ኖ፣ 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 ናይ ብሓቂ ኖ፣ ኖ። ኖ፣ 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 ደሓን፣ ደሓን፣ ደሓን። ስማዕ፣ በጃኻ። ንዓይ፣ ስማዕ። ቲም ከማን ዘይረኸብካ ዕንክሊል ከብሉኻ ውዒሎም። ሎማዓንቲ ገዲፍካ ዛረብ። ኣለካ ኣሎ ሎማዓንቲ፣ ሎማዓንቲ። ኣታ ዘለ ነዚ ዘሎ ግዜ ድማ ተራኻ እናበልካ እዩ። ዝቐደመ ዘሕብልካና ኣሎ፣ ኣብዚ ሰዓት ሕሳባ። ደሓን። ኣምላኽ ረዲእና ከሎ። ናይ ሎማዓንቲ ሰርቪስ ፍሉይ በጃኻ። እንታይ ደኣ ሰርቪስ እዛ ሎማዓንቲ ደኣ ብጣዕሚ ሕማቕ ነይሩ። እንታይ ጎዲሉ? ኩሉ። እንታይ ከ ነይሩ ከ? ስራሕ ይሰርሕ ኣለኹ፣ እንታይ? ነዛ ቢል ነዚኣ ንክትብና ማይ ኣምፅልና ክንብለኪ። ሰብ እንታይ ይውዕል ከም ዘሎ እኮ ወላ ሓንቲ ትፈልጥን ኢኻ ንስኻ። ግን እቲ ስራሕ ይሰርሕ ኣለኹ፣ ምግቢ ኣምፅኤልካ፣ ማይ ኣምፅኤልካ፣ ንህለኹ ሕጂ ኸዓ። ንሕና ከምኡ ኩሉ ሲ ኣብ ግዜ ክመፀና ንፅበ ነርና። እምበር ብኸመይ ትሓልፊ ኣለኺ ንዓኺ ዝምልከት። ግን ስራሕ ሰሪሐ እየ። እሺ። ወዲእኻ ዶ? ኣረ። ጉድ እምበር ተራኺቡ እንታ? ደሓን። እንታ መወዳእቱ ፀፍዓና። ዋ፣ እቲ መግቦም ጥዑም እዩ፣ ሓቂ ተሓይሽ። ኣንታ ወላ ሰርቪሶም ክፅበ መዓት ናይዞም ገዛ ናይ ብሓቂ። ኣገልግሎቶም ግን ቁሩብ ክስታይ የድልየሉ። እዚ ዝገርም ብጣዕሚ ናይ ብሓቂ። ያ። የቐንየለይ። ሪኢኻ? ብምንታይ ክትፍርሞ? ኪሮ ድሄል። መቑሽሽ፣ መቑሽሽ ምዛን። እንታይ መቑሽሽታ? ደሓን። ንዓ ግደፍ ነዚ ዓይነት ሰርቪስ። ማዕለሽ ብዓል ናይ ብሓቂ ሓደ ኢኻ? ያ። ክንድዚ? ያ። እንታይ ደኣ? እንታይ ደኣ? ዋ። ዘይሃበትኒ ኢልካ ዲኹም ከ ነቲ ሰብኣይ ዓንቱ ተወረምርም ነርካ? ዋ፣ እሞ ኣነ እኮ ሰሪሐ፣ ማለት ጽቡቕ ሰርቪስ እኮ ሂበ። ንሳ ካብ ዓቕማ ጌራ፣ እንታይ ደኣ መቸም፣ ደሓን። ዋይ። እዚኣስ መቸም፣ እዛ ፒሮ ዋላ ጉድ እዩ። ጽባእ፣ ያኒ፣ በዓል እዛ ኾንካታ፣ ነዛ ፒሮ ክንዲ እዛ ይባል ጌርካ። እንታይ ዝበሃል? ናይ ስራሕና እዩ። ኣበይ እሞ ከም ፒሮ ደኣ ኩሉ ይኹን ዝበሃል ከምዚ ደኣ። ክዕድለን እየ ዝውዕል ዝደኣ። ኦኬ። ከምዚ ዓይነት ፒሮ ክስታይ ይገብሩ? ይህቡኹም ማለት ድዩ? ኖ፣ ኖ፣ ኣይከን። እንታይ ኢሎም ክህቡኻ እሶም ደኣ? ናይቲ ካምፓኒ እምበር፣ ብሽሞም ነለካ፣ ናይ ሽሞም እንድዩ። ብሽሞም ጽሒፎም ገለ እንታይ ዝበሃል ዝገበርዎ ሲ? ደሓር ኣብኡ ይገድፍዎ ምሽ? ንበዓል ኣነ ኸዓ ሽዑ እንታይ እሞ ማለት ኣይሲ ከምዚ ያ ስርቂ ከይትብለና ጥራሕ። እምባ። እቲ ካምፓኒ ምሽ ኣሎ ከምዚ ሰሪሖም ንኸምኡ እዮም ዝሰርሕዎ። ምስ ሰብ ክወፁ። እንጂ ኣነ ኸዓ ኣኪበ ወስድ ማለት እዩ። ኣኪብካ ትወስዶ ንሰብ ትቦ። ኣታ በጃኻ ከዳኽመና እዩ። ኖ፣ ኖ፣ ሓንሳ፣ ሓንሳ፣ ኖ፣ ኖ፣ እንታይ ዝበሃል? ሓንሳ፣ ሓንሳ ከይተረዳእና ኣለካ ምሽ እቲ ንብረት ናይ ቤት ጽሕፈት፣ ንብረት ናይ ክስታይ ከይተረዳእና ከምዚ ኣይመስለናን እዩ። ክሳዕ ክንደይ እቲ እሙንነት ኣብቲ ስራሕ ብዙሕ ግዜ ኣይነስተውዕሎ ኢና። ገለ ሰብ ወስድ፣ ትሪኦ ሓንሳ ሓንሳ ቁሩብ፣ እቲ ስታይ ትገብር። ግን እሞ እዚ ደኣ እሞ ማለት ሲ ንኸም እዮም ዝሰርሕዎ እኮ ሰብ ክወስዶ። ውሰዶ ኢሎም ግን ሲ ኣፍቅዱ ድዮም? ዋላ ስእካ ኢኻ ትወስዶ እዩ ዘሎ እቲ ሕቶ እምበር፣ ጽቡቕ ኣለኻ እቲ ምፍቃድ ኣይፍቅዱን እዮም። ኣይፍቅዱን እዮም። ከምዚ ክትወስዶ ከምኡ ሓፊስካ ከምቲ ኣልወስዶ። ከይተረዳእና ሲ ቁሩብ እሙንነትና ነጉድል ከይንኸውን ቁሩብ ኣጠራጥረካን ማለት እዩ። ጽቡቕ ኣለኻ። ተረዲእካ ኣለኹ። ንሓቅኻ ኢኻ ማለት ሲ ከምዚ ያ ከይተረዳእካ ትለምዶ ነገር ከም ዝበልካዮስ ስልካ ከይተረዳእካ በብቁሩብ በብቁሩብ መጀመርያ ሕጂስ ዝከረኒ ክወስድ ከለኹስ ብጣዕሚ እየ ተሰኪፈ። ነታ ሓንቲ ንክወስድ ሲ በቃ ዓቕለይ ጽብብ ኢልኒ። ደሓር ግን ብድሕሪኡ ጅዳ ከም ዝብለካ ካፍሎ ኣምፅኤ በቃ ንዝኾነ ሰብ ከምዚ ኖ፣ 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 ኖ። ዝፈልጠዎ ኩሉ ኣብ ታክሲ ዋ ሳኻ እንታይ ትብላ ኣለኻ? ኩሉ እዩ ግን ኣነ ጥራይ ኣይኮንኩን ከኣ። ኦኬ። ኩልና ኢና ከም ንገብር። ደቂ ሓስፒሮ ገዚኦም ኣይፈልጡን እዮም በለኒ። ሃንጋዛ ሰብ እናዓደልኩስ ንደቂ ዲቁ ንኺድ እምበር ምሽ? ዋ፣ እቲ ወዲእኩም ኮስቶ እዚ? ዋ፣ ዋ። ከይዶ ከማን ሰዓት ከይተረዳእና። እዚኣ ከይዱ። ያ፣ እንካ ተሌፎን ክሓዘበል። መን እዩ መፈሪምዎ እዚኣ? መን እዩ ፈሪመያ? እሞ ክንዲ ምንታይ ቲፕ ከም ዝሃብካኒ ዶ ርኢኻዮ? ደሓን፣ እወ፣ ፈሊጠ ኣለኹ። ኣይግባኣንን እዩ እኮ ንዓይ። ደሓን፣ ፈሊጠ እየ ግን ገይረ እየ። ፈሊጠ እየ ገይረ እየ። እሞ እዚ ደኣ ንዓይ ከመይ ገይሩ ኣይግባኣንን እዩ እዚ? እወ፣ ግን ብምንታይ ትሓልፊ ኣለኺ ንሕና ኣይንፈልጥን። ዋላ እኮ ከምቲ ዝግባኣኪ ተዘይነበርኪ ግን ፈሊጠ እየ ከምኡ ገይረ እየ። ኖ። ሎምዓንቲ ኣይግባኣንን እዩ፣ ብጣዕሚ ሕማቕ መዓልቲ እየ ውዒለ። ሎማዓንቲ ስራሕ ክመፅእ ኣይደለኹን፣ ምክንያቱ ደቀይ ሓሚሙ። ነዚ ሓለቓ ምስ ነገርኩ ከዓ ናይ ግድነት ክትመፅእ ስለ ዝበለኒ እየ መፅእ። ርኢኻዮ ከዓ ሰሚዕካዮ ምሽ ዓንቲ ወይ? ሕማቕ እየ፣ ብጣዕሚ ሕማቕ ሰርቪስ ጌርኪ ስለ ዝበለንስ እዚስ ኣይግባኣንን እዩ ንዓይ። ካልእ ቲኬት ዶ ከምፃልካ እንደገና እቲ ቲፕ ቀኒስካ ክትፍርመለይ? ያ፣ ኖ፣ ኖ፣ ፈሊጠኒ ገረልኪ። ኖ፣ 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 እዚ በዚሑ፣ እዚ በዚሑ ስለ ዝበልኩኻ፣ ኖ፣ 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 እዚኣስ ኣይወስዳን። በጃኻ፣ በጃኻ። ኣይግባኣንን እዩ እኮ። ፈሊጠኒ ገርዮ፣ ተሓልፍዮ ዘለኺ ዝነገርክና ናይ ደቅኺ፣ ናይ ካልእ ሽግር ኩሉ ሲ፣ እንተ ደኣ ተረፍ ኣለና፣ በቲ ዘለና ገንዘብ ኖ፣ ኖ፣ ወይ ኖ፣ ኖ። ጽቡቕ፣ ደሓን። ይኹን፣ ይኹን፣ ደሓን። ግን ይቕሬታ፣ ኣንቶይ፣ ስለ ዘሕረቕኩ። ኖ፣ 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 ኖ። ንሕና ድዩ ተረዳእናኪ እምበር፣ ክንርዳእኪ ግባኣና። ናይ ገዛኹም ባህሪ ኣይኮነን ነይሩ እዚ ዝረኣናዮ። ንሕና ክንርዳእ ኣይከኣልናን፣ ከነንብቦ ኣይከኣልናን። እወ፣ ግን ኣነ ኸኣ እቲ ናተይ ሽግር፣ ናይ ገዛይ ሽግርስ ኣብ ስርሐይ ስለ ዘምጻእክዎ። ግን የቐንየለይ። ኖ፣ ኖ፣ ጸገም የለን። የቐንየለይ። ደሓን፣ ኣምላኽ ምሳኺ ይኹን። ኣሜን። Thank you. Bye, bye.